እዚ ቆልዓ ክርስቲያን ይበሃል። ካብ ቁልዕነቱ ጀሚሩ ንፉዕ ከም ክርስቲያኑ ተጻዋታይ ኩዕሶ ክኸውን እዩ ነይሩ ሕልሙ። እንተኾነ ግን ነዚ ሕልሙ ክፍጽመሉ ዝኽእል እኹል ክእለት ኣይነበሮን፣ ምኽንያቱ ኩዕሶ ምጽዋት ኣይክእልን እዩ። ጎረቤቶም ፍራንክ ክልተ ንኣሽቱ ቆልዑ ኣለውዎ። ደቁ እውን ምስ ክርስቲያን ከም ዝጻወቱ ይገብር። እንተኾነ ግን ክርስቲያንን ነቶም ክልተ ቆልዑን ክሰማምዑ ይከኣሉን። በዚ ምኽንያት ከዓ ፍራንክ ንክርስቲያን ሕማቕ ኣጠማምታ ይጥምቶ። ንክርስቲያን ከዓ ንዕቀት ስለ ዘለዎ ናብ ናይ ቀደም ዝኣረገ ጫማታት መሸጢ ወሲዱ ኣብኡ ወርቃዊ ሕብሪ ዘለዎን ጫማ ይገዝኣሉ። ክርስቲያን ብንዕቀት ከም ዝገዝኣሉ ዋላ እኳ እንተፈለጠ ግን መለማመዲ ይኾነኒ ኢሉ ንገዙ ይወስደን። ፍራንክ ዘይፈለጦ ነገር ግን እቲ ንክርስቲያን ዝገዝኣሉ ኣዝዩ ፍሉይ ሓይሊ ዘለዎ ጫማ እዩ ነይሩ። ሰላም ሎማዓንቲ ንሪኣ ፊልም ጎልደን ሹዝ እያ ትብል። ቅድሚ ናብታ ጽብቕቲ ፊልም ምኻድና ግን ነዛ ሓዳሽ ቻነል ሳብስክራይብ ላይክ እንዳገበርኩም ክትጅምርዋ ይሓተኩም። እታ ፊልም ክትጅምር ከላ ክርስቲያን ላሮ ዝበሃል ቆልዓ እንዳርአየና ኩሉ። ክርስቲያን ላሮ ካብ ቁልዕነቱ ጀሚሩ ከም ክርስቲያኖ ንፉዕ ተጻዋታይ ኩዕሶ ክኸውን እዩ ነይሩ ሕልሙ። ኩሉ ግዜ እውን ናይ ክርስቲያኖ ጸወታታት ክርኢ ከሎ ከም ክርስቲያኖ ንፉዕ ተጻዋታይ ከም ዝኸውን ይዛረብ። ሽዑ ድማ ካትሊን ትበሃል ናይ ክርስቲያን ኣድዩ የርኡና። ካትሊን ከዓ እቲ ወዳ ዝገብሮ ኩሉ ትድግፎ እያ። ንእግሪ ኩዕሶ ተጻዋታይ ንክኸውን ድማ ዘድልዮ ነገር ኩሉ ተማልአሉ ነበረት። ናይ ክርስቲያን ኣቦ ጆርጅ ይበሃል። ጆርጅ ኣብዚ ሕጂ ሰዓት ምስ ናይ ኣሜሪካ ወተሃደራት ኮይኑ ምስ ኣፍጋኒስታን እዩ ዝዋጋእ ዘሎ። ሽዑ ድማ ክርስቲያን ምስ ጎረቤቶም ፍራንክ ንሪኦ። ፍራንክ ክልተ ደቂ ኣለውዎ። በቶም ክልተ ደቁ ምኽንያት ድማ ንክርስቲያን ኣዝዩ ዝጸሎ። ናይ ፍራንክ ደቂ ከዓ ዶላንድ እና ኤል ይበሃሉ ነይሮም። ኩሉ ግዜ ምስ ክርስቲያን ኣብ ሓደ ቡድን ይበጽሖም ነበረ። ክርስቲያን ከዓ ካብቶም ክልተ ኣሕዋት ኩሉ ግዜ ኣዝዩ ዝበለጸ ነጥቢ ዘምጽእ ነይሩ። ብኸምኡ ምኽንያት ከዓ እቶም ክልተ ቆልዑን ኣቦኦምን ይጸልዎ ነበሩ። ኣቦኦም ከዓ ብክርስቲያን ነቲ ሰልጣኒኦም ኩሉ ግዜ ሕማቕ ጥራይ ይዛረቦ ነይሩ። ኣሰልጣኒኦም ዶሚኒክ ግን ብሕማቕ ሓሳባቱ ኩሉ ግዜ ይቃወሞ ነበረ። ኣሰልጣኒኦም ከዓ ካብቶም ክልተ ቆልዑ ክርስቲያን ኣዝዩ ብሉጽ ነጥቢ ከም ዘምጽእ እዩ ዝኣምን ነይሩ። ኣብቲ ዕለት ጸወታ ድማ ክርስቲያን ወላ ሓንቲ ጎል ከይእተወ ካብቲ ሜዳ ይወፅእ። በዚ ምኽንያት ድማ እቲ ሰልጣኒኦም ኣብ ክርስቲያን ኣዝዩ ይሓርቕ። ክርስቲያን ምሸት ገዛ ምስ ኣተወ ኣዲኡ እንታይ ከም ዝኾነ ተሓቶ። ክርስቲያን ከዓ መዓልቲ ሕማቕ ከም ዝነበረን ወላ ሓንቲ ጎል ከም ዘይእተወ ድማ ይነግራ። ኣዲኡ ከዓ ንግሆ ተስዩ ጽቡቕ ልምምድ ክገብር እሞ ናብ ኣሰልጣኒኡ ምስ ከደ ጽቡቕ ውጽኢት ከም ዘምጽእ ትነግሮ። ክርስቲያን ከዓ ከምቲ ኣዲኡ ዝበለቶ ንግሆ ተስዩ ምስ ሓደ ዓርኩ ልምምድ ክገብር ይጅምር። ሽዑ ድማ ወላ ሓንቲ ጎል ክእትውን ኣይከኣለን። እታ ኩዕሶኦም ድማ ካብ ገዝኦም ትወፅእ እሞ ናብ ካልእ ገዛ ተኣቱ። ኣብቲ እንዳ ጎረቤቶም ገዛ ድማ ነቲ ክቡር ዝኾነ ፍላወራቶም እታ ኩዕሶ ተጥፍኣሎም። እቲ ሰብኣይ ድማ በዚ ሓርቕ እሞ ንክርስቲያን ክሓርቀሉ ይጅምር። ክርስቲያን ከዓ ድሕሪ ግዜ ንፉዕ ተጻዋታይ ኩዕሶ ክኸውን ከም ዝደሊ ይነግሮ። እቲ ሰብኣይ ከዓ ብኡ ወላ ሓንቲ ከም ዘይግድሶ ነጊርዎ ይኸይድ። ሎማዓንቲ ናይ ክርስቲያን መጀመርያ ጸወታ ዝካየደሉ መዓልቲ እዩ። ፍራንክ ከዓ ኣብኡ ተረኺቡ ነቲ ሰልጣኒኦም ደፋፊኡ ነቶም ክልተ ደቁ ኣብቲ ጸወታ ከም ዝኣትዉ ይገብር። ንክርስቲያን ከዓ ካብ ጸወታ ወፃኢ ከም ዝኸውን ይገብሮ። ኣብቲ ናይ መጀመርያ ፍርቂ ጸወታ ድማ ብብዙሕ ነጥቢ ይብለጹ። በዚ ከዓ ዶሚኒክ ሰልጣኒኦም ኣዝዩ ይሓርቕ። ንኹሎም ተጻወትቲ ከዓ ክእከቡ ይእዝዞም። ዶሚኒክ ከዓ ነቶም ቆልዑ ምስ ኣከቦም ትኹረቶም ኩሉ ኣፍታ ኩዕሶ ክገብሩ ይእዝዞም። እቶም ኩሎም ቆልዑ ሓያላት ከም ዝኾኑን ብቕዓቶም ከርእዩ ከም ዘለዎም ድማ ይመኽሮም። ኩሎም ቆልዑ ድማ ኣብ ዝቕጽል ጸወታ ጽቡቕ ጎላት ከም ዝእትዉ ክበራታትዑ ይጅምሩ። ጸወታ ከዓ ተጀሚሩ። ኣብቲ ካልኣይ ጸወታ ድማ ናይ ፍራንክ እቲ ሓደ ወዱ ኣዝዩ ይደክም። በዚ ምኽንያት ድማ ምስ ክርስቲያን ከም ዝቕይሮ እቲ ሰልጣኒ ንፍራንክ ይነግሮ። እንተኾነ ግን ፍራንክ ሕጂ እውን ክርስቲያን ክኣቱ ኣይደለየን ነይሩ። ዶሚኒክ ከዓ ንፍራንክ ከይሰምዐ ንክርስቲያን ናብቲ ጸወታ ይእትዎ። ክርስቲያን ከዓ ናብቲ ጸወታ ምስ ኣተወ ጽቡቕ ጎላት ክእቱ ይጅምር። ሓንቲ ጎል ኣትዩ ከዓ ምስቶም ኣንጻር ጋንቶኦም ማዕረ ነጥቢ ከም ዝህልዎም ይገብር። ብኡ ምኽንያት ድማ እቲ ሰልጣኒኦም ብኡ ኣዝዩ ይሕጎስ። ብዝቕጽል ከዓ ብዙሕ ጎላት ኣትዩ ኮኸብ ክኸውን ከም ዝኽእል ድማ ይበረታትዖ።
ኣብ ካልእ ቦታ ድማ በዓል ጆርጅ ኣብቲ ዘለዎ ቦታ ብጸላእቲ ይውረሩ። ሕጂ ኸ ናብ ዝኾነ ክሃድሙ ይክእሉን እዮም። እንደገና ኸ እቲ ሓለቆም ብምጉዱ ኣዝዮም እዮም ተጨኒቖም። ሓለቆም እንተሞይቱ ኸ ብዝኾነ ዓይነት ምኽንያት ክሃድሙ ስለ ዘይክእሉ ኣብዚ ኢዶም ሂቦም ምሩኻት ክኾኑ ወሲኖም። እንተኾነ ግን ሓለቆም ንዕኡ ገዲፎም ክኸዱ ህይወቶም ድማ ከድሕኑ ይነግሮም። እንተኾነ ግን እቶም ኣባላት ሓለቆም ገዲፎም ክኸዱ ይከኣሉን። ጆርጅ ኸኣ ናይ ሰበይቱን ናይ ወዱን ስእሊ ርእዩ ክሳብ መወዳእታ ህይወቱ መስዋእቲ ከም ዝገብር ቃል ከኣቱ ከሎ ንርኢ። ንክርስቲያን ኣዲኡ ድማ ንክርስቲያን ኣብ ቤት ትምህርቲ ተብፅሖሞ ብመኪና ጌራ ትኸይድ። ሽዑ ኸኣ ሞባይል ይድወለላ። ጆርጅ ሰብኣያ ኣብቲ ናይ ሜዳ ውግእ ከም ዝጠፍአ ድማ ይንገራ። ናይ ጆርጅ ምጥፋእ ድማ ኣዝዮ ሰንብዳ እሞ ርእሳ ክትቋጻጸር ስለ ዘይከኣለት በመኪና ሓደጋ ርእሳ ትጎድእ። ክርስቲያን ከኣ ካብ ቤት ትምህርቲ መጺ ዝወስዶ ሰብ ሲኢኑ ነይሩ። በዚ ሰዓት ከኣ ፍራንክ መጽእ እሞ ክርስቲያን ይወስዶ። ኣብ ኣዲኡ ዝተፈጥረ ነገር ድማ ብዘይ ዝኾነ ድንጋጸ ይነግሮ። እቲ ንእሽተይ ቆልዓ ድማ ኣዝዩ ሰንቢዱ ናብ ሆስፒታል ይኸይድ። ኣዲኡ ከኣ ብጣዕሚ ተጎዲኣ ይርኣ። ኣቶ ፍራንክ ከኣ ኣብ ኣዲኡ ዝተፈጥረ ሓደጋ ዝነገሮ ክርስቲያን ስለ ኣዲኡ እንዳሓሰበ ኣብ እግሪ ኩዕሶ ክደክም ስለ ዝደሊ ዝነበረ እዩ። እናቱ ደቁ ካብ ክርስቲያን ንላዕሊ ነጥቢ ንኸምጽኡስ ካትሊን ከኣ ኣብዚ ሕጂ ግዜ ካብ ሕክምና ክትወፅእ ከም ዘይትኽእል ይነግርዋ። ስለዚ ከኣ ክርስቲያን ናብ ናይ ፍራንክ ገዛ ንኽኸይድ ይግደድ። ኣብ ናይ ፍራንክ ገዛ ድማ ናፍቲ እንዳ ጫማታት ምስ ወሰዱ ድማ ኣዝዩ ጽቡቕ ክቡር ጫማታት ይረክብ። እንተኾነ ግን ፍራንክ እዚ ወደይ ኣይኮነን ንሓገዜ ዝገዝኣሉ ዘለኹ ይብሎ እሞ ኣብዚ ከባቢኦም ናብ ናይ ኣረጊት ጫማ መሸጢ እንድሕር ሃልዩ ይሓቶ። ምስ ነገሮ ድማ ኣብኡ ናይ ቀደም ጫማ ወርቃዊ ዓይነት ሕብሪ ዘለዎን ጫማ ይረክብ። ክርስቲያን ከኣ ፍራንክ ከምዚ ዝገብር ዘሎ ብንዕቀት ምዃኑ እንተፈለጠ እንተኾነ ግን ንልምምድ ክኾነኒ ይኽእል ኢሉ ነቲ ጫማ ይቕበሎ። እንተኾነ ክርስቲያን ከኣ እተን ወርቃዊ ጫማ ኣዝዩ ፈትይዎን ነይሩ። ናብ ገዝኡ ሒዝዎ ምስ ከደ ድማ በቲ ፍራንክ ዝገዝኣሉ ጫማ ኩዕሶ ክቐልዕ ከሎ ኣዝዩ ጽቡቕ ጎላት ክፍትን ከሎ ንርኢ። ኩሉ ግዜ ድማ ኣብቲ ዝሓሰቦ ዕላማ ይሃርሞ ነይሩ። በዚ ምኽንያት ከኣ እዘን ጫማ ፍሉይ ዓይነት ሓይሊ እዩ ዘለዎን ኢሉ ይኣምን። ካትሪን ኣብቲ ሕክምና ኸላ ኣላ ዝተባህለት ኣዝያ ንፍዕቲ ነርስ ተጋጥማ። እዛ ነርስ ከኣ ሜሪ ትበሃል ነበረት። ሜሪ ከኣ ንካትሪን ስለ ወዳ ጽቡቕ ምኽርታት ትመኽራ ነበረት። ንወዳ ክትሕጉሶ ከም ዘለዋን ኣብ ቅድሚኡ ከኣ ኣዝያ ሓያል ክትከውን ከም ዘለዋን ትነግራ። በዓል ክርስቲያን ክጻወቱ ከለዉ ድማ እቲ ወርቃዊ ሕብሪ ዘለዎ ጫማ ተጠቂሙ ኣዝዩ ጽቡቕ ጎል ክእቱ ከሎ ንርኢ። እቲ ኣሰልጣኒ ከኣ ብክርስቲያን ኣዝዩ ተገሪሙ። ምስ ክርስቲያን ብሓደ ዝጻወቱ ዝነበሩ ቆልዑ ኩሎም ከኣ ሰንቢዶም እዮም ዘለዉ። ኣብቲ ከባቢ ዝርከቡ ሰባት ድማ ክርስቲያን ካብ ካልእ ቦታ ዝመጸ ንፉዕ ተጻዋታይ ከም ዝመስል ድማ ይነግርዎ። ኣዝዩ ጽቡቕ ብቕዓት ድማ ከርኢ ከም ዝጀመረ ይዛረቡ። ናይ መጀመርያ ዙር ጸወታ ምስ ተወድአ ድማ እቲ ኣሰልጣኒ ዶሚኒክ ብክርስቲያን ኣዝዩ ስለ ዝተሓጐሰ ንክርስቲያን ከመስግኖ ይጅምር። ኣብዚ ግዜ እዚ ኸኣ ፍራንክ ኣዝዩ ይሓርቕ። ንዶሚኒክ ከኣ ናብኡ ይጽውዖ እሞ ፍራንክ ከምዚ ኢሉ ይዛረቦ፣ ቅድሚ ሕጂ ዘለካ ገንዘብ ክገድፈልካ እየ። ነዚ ክርስቲያን ዝበሃል ቆልዓ ካብዚ ጋንታ ስጎጎ ኢሉ ይዛረቦ። እቲ ኣሰልጣን ዶሚኒክ ከኣ እዚ ምስ ሰምዐ እቲ ገንዘብ ሰሪሖ ከም ዝመልሰሉን ነዚ ቆልዓ ድማ ካብዚ ቡድን ከም ዘይሰጎ ንዕኡ ከም ዝጠቕሞውን ይዛረብ። ንፍራንክ ደቂ ወላ ሓንቲ ለውጢ ከም ዘየምጽኡን እዚ ቆልዓ ግን ክሳብ ዋንጫ ከም ዘብጽሖ ይዛረብ። ዶሚኒክ ከኣ ደቁ ተስዮም ናብ ጸወታ ከኣትዉ ይእዝዞም። ክርስቲያን ከኣ ፍራንክ ዝዛረቦ ዝነበረ ስለ ዝሰምዐ ንኣሰልጣኒኡ ዶሚኒክ ንኸይሕፍር ክብል ኣዝዩ ጽቡቕ ጸወታታት ክጻወት ይጅምር። ልክዕ ከምቲ ዝደልዮ ድማ ከም ክርስቲያኖ ጽቡቕ ዓይነት ጎል ክእቱ ይጅምር። ብጸወትኡ ዝተሓጐሱ ድማ ኣሰልጣኒኡ ዶሚኒክን ኣብቲ ከባቢ ዝነበሩ ሰባትን ኣዝዮም የድንቕዎ። ድሕሪ እቲ ጸወታ ምስቲ ካብ ጽምዋ ዘድሕኖ ዓርኩ ጁልያን ካብ ሜዳ ይወፁ ነይሮም። ጁልያን ዓርኩ ኸኣ ኣዲኡ ቀልጢፋ ከም ትሓውን ካብዚ ክፉእ ፍራንክ ቀልጢፉ ከም ዝወፅእን ይዛረብ። ምሸት ከኣ ፍራንክ ገዛ ምስ ኣተዉ ከመይ ገይሩ ነዚ ቆልዓ ካብ ውድድር ከም ዘትርፎ ይሓስብ ነይሩ። ክርስቲያን ከኣ ናብ ኣዲኡ ክድውል ምስ ደለየ ክድውል ከም ዘይክእል ይዛረቦ እሞ ነታ ሞባይል ድማ ይሕድጎ። ንጽባሒቱ ክርስቲያን ጸወታ ስለ ዝነበሮ ናብ ሜዳ ይኸይድ። ንፍራንክ ክልቲኦም ደቁ ድማ ኣብቲ ጸወታ ተሳቲፎም ነይሮም። ክርስቲያን ጽቡቕ ጸወታ ክጻወት ከሎ ንፍራንክ ደቁ ግን ወላ ሓንቲ ክጻወቱ ይከኣሉን። በዚ ምኽንያት ከኣ ፍራንክ ኣዝዩ ሓሪቑ ነይሩ። ዝበለጸ ከኣ ንፍራንክ ዝሕርቆ ነገር ኣብቲ ከባቢ ዘለዉ ሰባት ኩሎም
بكريستيان ስለሰምዑ እቶም ጋዜጠኛታት መጽኦም ድማ ንክርስቲያን ክቀድሕዎ ይጅምሩ። እታ ነርስ ድማ ንካትሪን ክትሐጎስ ኢላ ወዳ ኣብ ጋዜጣ ከም ዝወፀ እንዳነገረታ ነቲ ጋዜጣ ሒዛትላ ትመጽእ። ካትሪን ከዓ ነዚ ነገር ዝምስራየት ኣዝያ ትሕጎስ ናብ ወዳ ድማ ትድውል። ፍራንክ ከዓ ፈሊጡ ነታ ሞባይል ይዓጽዋ። ንጽባሒቱ ኒች ዝተባሃለ ናይ ብሔራዊ ቡድን ኣካል ኣብኡ ይርከብ። ብክርስቲያን ከዓ ኣብ ጋዜጣ ከም ዘንበበን ክሪኦውን ከም ዝደሊ ንዶሚኒ ይነግሮ። ዶሚኒክ ከዓ ንክርስቲያን እንዳመልከተ ናይ ክርስቲያን ኣዝዩ ጽቡቕ ጸወታታት ከርእዮ ይጅምር። እቲ ሰብ ከዓ ብክርስቲያን ኣዝዩ ይግረም። ንክርስቲያን ከዓ ፍሉይ ዓይነት ዕጥቅታትን ዘድልይዎ ነገር ኩሉ ንኸማልአሉ ንዶሚኒክ ኣዚዝዎ። ክርስቲያን ከዓ ካብታ ግዜ እቲኣ ጀሚሩ ተፈላጥነቱ ኣዝዩ ክሰፍሕ ይጅምር። ኣብ ክርስቲያን ዝርከበሉ ጸወታታት ድማ ኣብ ቴሌቪዥንን ኣብ ጋዜጣን ክዝርጋሕ ይጅምር። ፍራንክ ከዓ ደቁ ክንዲ ክርስቲያን ብዙሕ ዓይነት ውጽኢት ስለዘይብሎም ኣዝዩ ይሓርቕ። ንክርስቲያን ከዓ ከመይ ገይሩ ካብቲ ጸወታ ከውፅኦ ከም ዘለዎ ክሓስብ ይጅምር። ንጽባሒቱ ድማ ክርስቲያን ኣብቲ ገዛ ኮይኑ ክለማመድ ይጅምር። ናቱ ፍሉይ ክእለታት ዘለዎ ኣብቲ ጫማ ከም ዝኾነ ይሓስብ። ነዚ ጫማ እንተሲኢኑ ነቲ ፍሉይ ክእለቱ ከም ዝስእን ስለ ዝሓሰበ ነተን ወርቃዊ ጫማ ውፅኡ ንኻልእ ጫማ ገይሩ ንርእሱ ክፍትን ይጅምር። ሽዑ ድማ ጎል ክእቱ ዋላ እኳ እንተፈተነ ወላ ሓንቲ ጎል ክእቱ ግን ኣይከኣለን። በዚ ምክንያት ከዓ ብዘይካ ወርቃዊ ጫማ ክጻወት ከም ዘይክእል ይዛረብ። ፍራንክ ከዓ እዚ ነገር እዚ ኣብ ጥቕኡ ኮይኑ ይሰምዖ ነበረ። ንፍራንክ ካብ ጸወታ ወፃኢ ንምግባር እቲ ወርቃዊ ጫማ ምውሳድ ምዃኑ ድማ ፈለጠ። ንጽባሒቱ ናይ ፍራንክ ናይ ገዛ ሞባይል ትድውል። ክርስቲያን ከዓ ክቕበላ ምስ ደለየ ፍራንክ ይኣብዮ እሞ ባዕሉ ይቕበላ። እታ ዝደወለት ድማ ኣድዩ ንክርስቲያን እያ። እንተኾነ ግን ፍራንክ ክዕልላ ፈቃደኛ ኣይኮነን። ነዲኡ ከዓ ክርስቲያን ከም ዝደቀሰ ፈሊጡ ይነግራ። በዚ ምክንያት ድማ ክርስቲያን ምስ ኣድዩ ከይተዘራረበ እታ ሞባይል ተዕጾ። ናይ ክርስቲያን ተፈላጥነት ድማ ካብቶም ኩሎም ሰባት ሓሊፉ ናይ ኣሜሪካ መንግስቲ ፕሬዝደንት ይበጽሕ። እቲ ፕሬዝደንት ከዓ ናይ ክርስቲያን ዝሕዝን ታሪኽ ምስ ሰምዐ ስልዩ መግለጺ ክህብ ከም ዝደሊ ይዛረብ። ኣብቲ መግለጺ ከዓ ክርስቲያን ኣዝዩ ንፉዕ ቆልዓ ምዃኑን ናቱ ቤተሰብ ከዓ ኣዝዮም ጀጋኑ ከም ዝኾኑ ይዛረብ። ዝጠፍአ ኣቡኡ ከዓ ደልዩ ከም ዘምጻሉ ቃል ይኣቱ። ካልኣይ ግዜ ድማ ናብ ናይ ውግእ ከም ዘይከይድ ቃል ይኣትወሉ። እዚ ኩሉ ክዛረብ ከሎ ከዓ ብናይ ክርስቲያን ኣድዩ ተዛሪቡ ነይሩ። ንክርስቲያን ኣድዩ ከዓ ኣብ ሆስፒታል ኮይና እዚ ኩሉ ነገር ትርኢ ነበረት። እዚ ዝረኣየት ኣድዩ ድማ ቀልጢፋ ወዳ ክትረክብ ከም ትደሊ ድማ ትዛረብ። እቶም ዶክተራት ግን ብእግራ ክትከይድ ከም ዘይትኽእል ይነግርዋ። በዚ ምክንያት ድማ ምርኩስ ሒዛ ክትከይድ ፍትን። ሽዑ ድማ ናይ ኣሜሪካ ወታደራት ብኣየር ገይሮም ናፍቲ ናይ ውግእ ቦታ ይኸዱ። ዝኸዱሉ ዘለዉ ምክንያት ድማ ናይ ክርስቲያን ኣቡኡ ንምድላይ እዩ። ነቶም ካልእ ወታደራት እውን ንምድላይ ነይሩ። ምስ ከዱ ድማ ነቶም ዝጠፍኡ ኩሎም ይረኽብዎም። እቲ ፕሬዝደንት ድማ ብናይ ክርስቲያን ኣቡኡን ብናይ ካልኦት ወታደራትን ክዛረብ ይጅምር። ዝጠፍኡ ወታደራት ኩሎም ከም ዝተረኽቡን ካብ ሕጂ ንድሓር ከዓ ንክርስቲያን ኩሉ ነገር ከም ዝማልአሉን ተዛረበ። ከም ክርስቲያን ዝኾነ ንፉዕ ዓይነት ተጻዋታይ ኩዕሶን ንዕኡ ፍሉጥ ንምዃን ቀሊል ከም ዝኾነ ይዛረብ። እዚ መግለጺ ድማ ኣድዩ ኣብ ሆስፒታል ኮይና ትሰምዕ ነበረት። እንደገና ኣብቲ ክርስቲያን ዝገብሮ ጽቡቕ ጸወታ ናይ ዋንጫ ኩዕሶን ኣብኡ እቲ ፕሬዝዳንት ክርከብ ከም ዝኾነ ይዛረብ። እዚ ከዓ ንክርስቲያን ሕልሙ ዘስምረሉ መንገዲ ምኽፋት እዩ ነይሩ። ክርስቲያን ከዓ ናይ ዋንጫ ጸወታ ሎማዓንቲ ስለ ዝኾነ ተዳልዩ ናብቲ ናይ ዋንጫ ጸወታ ድማ ይኸይድ ነበረ። እንተኾነ ግን ነቲ ማዕጾ ክኸፍቶ ምስ ደለየ እቲ ማዕጾ ዕጹው ነበረ። ፍራንክ መታ ናብቲ ጸወታ ከይከይድ ከም ዝዓጸዎ ድማ ይፈልጥ። እንተኾነ ግን ፍራንክ ንኽልተ ደቁ ሒዙ ኣብ ናይ ክርስቲያን ቦታ ክእትዎ ምፍትን ነበረ። እቲ ወርቃዊ ጫማ ድማ ፍራንክ ሓቢይዎ እዩ ነይሩ። እንተኾነ ግን ክርስቲያን ካብ ዝገዛ ክወፅእ ስለ ዝደለየ ብውሽጢ ገይሩ ናብ ናይ ጎረቤቶም መስትያት ይመጽእ። ንጎረቤቶም ድማ መስኮት ሴሩ ንኸውፅኦ ድማ ክሓቶ ይጅምር። እቲ ሰብኣይ ድማ ንምንታይ ከም ዝገብር ምስ ሓተቶ እስኻ ክትሕግዘኒ ትኽእል ኢኻ ድማ ይብሎ። እቲ ሰብኣይ ከዓ ከምዚ ዝበለ ኣብ ሕማቕ ሽግር ስለ ዘሎ እዩ ዝኸውን ኢሉ ነቲ መስትያት ሴሩ ንክርስቲያን የውፅኦ። ክርስቲያን ከዓ ስለ ኣቡኡ ምክንያትን ናይ ኣዲኡ ኩነታትን ይነግሮ እሞ ፍራንክ እውን እንታይ ከም ዝገበሮ ኩሉ ይነግሮ። እቲ ሰብኣይ ድማ ናይ ኩዕሶ ጸወታ ግዜ ስለ ዝደንጎየ ባዕለይ ከብፅሐካ ኢሉ ይወስዶ። ናብቲ ጋራጅ ምስ ኣተዉ ድማ ናይ እግሪ ተጻወቲ ኩዕሶ ጥራይ ክህልዎም ዝኽእል ዓበይቲ ዋንጫታት ኣብቲ ጋራጅ ተሰቒሎም ረኣየ። እቲ ዋንጫታት ከዓ ናይ መን ምዃኑ ምስ ሓተቶ እቲ ሰብኣይ ድማ ንፉዕ ተጻዋታይ ኩዕሶ ከም ዝነበረ ድማ ይነግሮ። ካብ ንእስነቱ ጀሚሩ ንፉዕ ተጻዋታይ ኩዕሶ ክኸውን ከም ዝደሊ ዝነበረ እንደገና ድማ እቲ ሕልሙን ከም ዝኾነሉ ይነግሮ። እንተኾነ ግን ብዙሕ ከይተጻወተ
ኣብ እግሩን ኣብ ሕቁን ጉድኣት የጋጥሞ ብኸምኡ ምኽንያት ድማ ጾወታ ይቋርጽ ክርስቲያን ከዓ ነዚ ታሪኽ እዚ ምስ ሰምዐ ኣዝዩ ሓዝን እቲ ሰብኣይ ከዓ ቀልጢፎም ክኸዱ ከም ዘለዎም ይነግሮሞ ናብ መኪና ይኣትዉ ሽዑ ኣብ ሜዳ ድማ ፍራንክ ምስቲ ሰልጣኒኦም ይራኸብ ሽዑ ፍራንክ ድማ ደቁ ከም ዝሕግዝዎን ናይ ክርስቲያን ቦታ ድማ ከም ዝሽፍኑን ይነግሮ ዶሚና ሰልጣኒ ግን ንክርስቲያን ኣዝዩ ከም ዝደልዮ ይነግሮ ንሱ ግን ብጣዕሚ ስለ ዝሓመመ ክመጽእ ከም ዘይክእል ይነግሮ እቲ ጸወታ ድማ ብዘይ ክርስቲያን ተጀሚሩ ነይሩ እንተኾነ ግን ክርስቲያን ኣብ ትኽክል ሰዓቱ ናብቲ ሜዳ ይመጽእ እቲ ወርቃዊ ጫማ ከም ዘየለውን ነቲ ሰልጣኒ ይነግሮ ብዘይቲ ወርቃዊ ጫማውን ክስዕር ከም ዘይክእል ምስ ተዛረበ ኣሰልጣኒኡ ኸ ኩሉ ነገር ክርስዖ ንሱ ወርቃዊ እግሪ ከም ዘለዎ ኣተባቢዑ ይሰዶ በቲ ወርቃዊ እግሩ ድማ ብዙሕ ጎል ክእቱ ከም ዝኽእል ድማ ይነግሮ ክርስቲያን ከዓ በቲ ሰልጣኒኡ ዝተዛረቦ ተስፋ ይስምዖሞ ናብ ሜዳ ይኣቱ ናይቲ ሰልጣኒ ዘረባ ድማ ካብ እዝኑ ክወፅእ ስለ ዘይከኣለ ብወርቃዊ እግሩ ጽቡቕ ዓይነት ጎላት ክእቱ ይጅምር በዚ ምኽንያት ከዓ ኣብቲ ከባቢ ዘለዉ ኩሎም ሰባት ደገፍቱ ክሕጉሶም ይጅምር ኣብ ገዝኦም ኮይዶም ብቴሌቪዥን ዝርእይዎ ኩሎም ድማ ብናይ ክርስቲያን ክእለት ገሪሞዎም ነይሩ ንክርስቲያን ኣዲኡ ድማ ምርኩስ ተጠቂማ ናፍቲ ሜዳ ኩዕሶ ትበጽሕ ሽዑ ድማ ሓደ ሰብ ናብኣ ይመጽእ እዚ ሰብ እዚ ድማ በዓል ቤታ ነበረ ጆርጅ ድማ ብኣሜሪካ ወተሃደራት ካብ ዝጠፍኦ ተረኺቡ ናፍቲ ስታድየም መጺኡ ነበረ ናይ ክርስቲያን ኣቦኡን ኣዲኡን ድማ ናፍቲ ሜዳ ኣትዮም ኣብዚ ሰዓት ክርስቲያን ዋንጫ ልዒሉ ምስ ሰልጣኒኡ ኣዝዮም ይሕጎሱ ነበሩ ናብ ኣቦኡ መጺኡ ከዓ ምስ ሓቆፎ ፍራንክ ናብኦም ይመጽእ ንክርስቲያን ኣዲኡ ድማ ፍራንክ ናብኦም ምስ መጸ ንፍራንክ ብካሶ ተሃሪማ ተውድቆ በዓል ቤታ ከዓ እንታይ ከም ዘጋጠመ ምስ ሓተታ ኩሉ ነገር ኣብ ገዛ ክርድአካ እያ ትብሎ ቅድሚ ሕጂ ዝረኣናዮ ናይ ብሄራዊ ውድድር ኩዕሶ ስካውት ኣባል ዝኾነ ናብኦም ይመጽእ እንደገና ክርስቲያን ናይ ብሄራዊ ጋንታ ከም ዝተመረጸ እውን ይነግሮ ካብ ሕጂ ንድሓር ድማ ኣብቲ ናይ ብሄራዊ ናይ ስልጠና ቦታ ከም ዝስልጥን ይነግሮ ፊልሙ ኣብዚ የበቃዕ ክቡራት ተኸታተልቲ ናይ ሎማዓንቲ ፊልምና ኣብዚ ወዲኡ ኣሎ ላይክ ሳብስክራይብ ምግባር ኣይትረስዑ ቀጻሊ ግዜ ብኻልእ ፊልም ክሳብ ዝመጸኩም ቻው